ብዙሕ ኢኻ ዝያዳ ድምፂ ናይ ድሕሎ ማለት እዩ። ስለዚ ብዙሕ ነገር ተማሂርና ብዙሕ ነገር ከዓ ፈሊጥና ጎይታ ዓወትካ ኣይተቐሪቦ እታ ዘረባ ንሕሪ ሓደ ሰብ ክልተ ሰብ ምሕር ተባሂቡ ካት ንግበራ ይቐኒርና ኣብ ቃልሲ ብሓንሳብ ኣለና ንፅናዕ እቲ ናይ ፓፓኒ ክንገብር የብልና ኩሉ ግዜ ኣነኳ ኣብ ሳይበር እዮ ዝነጥፍ እቲ ዝኾነ ፓኒክ ልዎ ናይ ውሉን ሰብሲ ክሰብ ሂወት ንኸፍሎም ሰብ ዘለና እቲ ቃልሲ ዝኾነ ፓኒክ ልዎ ናይ ውሉን ምክንያቶም እሱራትና ኣብ ምብፃሕ ሕጋዊ ዝኾነ ፍር ንክፍረ ድሕሪ ተታሂሎ ድሕሪ ኣብቲ ግደ ተዋዒሉ ማለት እዩ ኣብኡ ክነሳተፍ ክንክእል ኣለና ነቶም ስድሮዎም ነቶም ብድሕሮም ዘለዉ እውን ሞራል ኣብ ምሃብን ኣብኡ ኢና ክንፅመት ዘለና እምበር ኣብቲ ዘጋጠመት ኣባይ ከምተጋጥም ኣሚነ ኣብቲ ብርገኒ ሓመዱ ዘለኹ ማለት እዩ ስለዚ ወፃና ሓደ እዩ ቃልሲ ብርገኒ ሓመዱ ክሳብ ኣስመራ እዩ ንሕና ንዕወት ንሕና ንዕወት ሕራይ ሕፀር ክንብሎ ብዙሕ እንተዛረብና እቲ ግዜ ስለዘይኣክል ግን ሓንቲ ነፃያክለትና ኣላገና ንፅላኢና ዝስዕሮ ሕብረትና እዩ ማለት እዩ ሕብረትና ሓደ ቦ ነይሮም ሸውዓተ ደቂ ነይሮሞም ንኩሎም በበት ሒዝኩምፅ ኢሎሞ በበትሪ ሒዞም ምስ መፁ በበትሪኹም ስበሪ ወን ኢሎሞ በበትሮም ኩሎም ሰባት ሰይሮሞ ማለት እዩ ኣብ መወዳእታ ኩልኹም ሓንቲ ካልአይቲ በትሪ ሒዝኩም ምፅ ኢሎምን ነተን በትሪ ብሓንሳብ ጠቢሮምን ቦነቲ ሓጋጊዝኩም ስበርዎን ኢሎም እዚአ ናይ ስበራን ተሪረን እየን ኢሎሞ ማለት እዩ ስለዚ ሕብረትና እዩ ንፀላኢና ክፍርሶ ዝኽእል ሕብረትና እዩ ንፀላኢና ክስዕሮ ዝኽእል ንሕበር እንዳበልኩ ኣብዚ ምሳና ዝውዓሉ መራሕቲ ሃይማኖት ከምኡውን መዘምራን ትምህርቲ ሰንበት ነዚ በርገኒ ሓመዱ መታብዒ ዝኸውን ካብ ዘለና ካብ ጅቦና 430 ኒሮ ኣውፊና ኣለና ይብሉ ኣለዉ ኣራ የቐኒና ሕሹ ክሉ ንገንዘብ ስለ ዝበለኒ ቀዳምነት ይብ ገንዘብ ዘለዎ ብቅድሚ ትከወኸን እዮ ከ ኣራይ ከፂልና ናይ ፍራንስ ተኽሉ ኣንተዎ ዕድመ ተገይሩለይ ነይሩ ኣይሰማዕኹውን መስለኒ ወይ ኣይነበርኩን ኣብቲ ተዋሃበኒ ዕድል ብዙሕ ክዛረብ ግባኣል ነይሩ ኩነታት ናይ ዝንኸዶ ዘለና ቐልሲ ኣብ ግሎባል ትግበር ዘሎ ንፈታት ኣፈሻዊ ግን ክሕፅሮ ሕጂ ዝናይ ሎም ዓንቲ ተገይሩ ዘሎ እውት ዝኾነ ናይ ሰላም ሰላማዊ ሰልፊ ብጣዕሚ ባይቶ ግሎባል ብምሉኡ ሕጉሳት ምኳንና ብኣኹም ማለት ዝተገብረ ነብሲ ወከብ ሰብ ጓዓዝ ሓዲሩ ኣብዚ ተረኺቡ ነዚ ዝግበር ዝወዓለ ዕውት ንምግባር ብጣዕሚ ሕጉሳት ኢና ክንዝኣክል ሰብ ጎደናታት ተፈሚሉልና ነሩ ተዝኸውን ናይ ሓቂ ዝዓዲ መዕለቕለኸ ዝያዳ ከዓ ብደመቐልና ነይሩ በቲ ኮይኑ በቲ ግን ንሕና ምናልባሽ እዚ ናይ ሎም መዓንቲ የርናዮ ዘለና ዕውት ዝኾነ ሰላማዊ ሰልፊ ውፅኢት ክርከቦ ተስፋ ንገብር እተደ ከም ዘለዎ ቀፂሉ ከዓ ካብዚ ንላዕሊ ዝዓበየ ሰላማዊ ሰልፊ ክንገብር ምዃና ከዓ በዚ ኣጋጣሚ ከነረጋገፅ ክንፈቱ ማለት እዩ ንሕና ከም ባይቶ ግሎባል ኣብ ፅቡቅ ደረጃ ኣለና ኩነታትና እናተማሓየሸ መረባትና ኣፃፊፍና ናብ ትግባር ንኸደሉ ኩነታት ኢና ዘለና ስለዚ ነዚ ናይ ሎም መዓንቲ ዝተገብረ ብኩሉ መዳይ ዕውት ንምግባር ዝግበርኩሞ መርሕነት ኣባላት ናይ ሆላንድ ብሽም ግሎባል ከመስግነኩም ፈቱ ማለት ኩላትኩም ኣብዚ መፅኹም ዘለኹም ከዓ ብሽም ባይቶ ግሎባል ከመስግነኩም ፈቱ ቴንክ ዩ